سلام كبراتن ناي يوتيوب channel تخاتلتنا خميت صنحو نزوان زبولكم حطرتن وانا حبريتاتات حزلكم قريب لكم كساب مودة تحبيركم صنحو قدامي نسر كوغان حواحد زغر لزنبره ناي نزرارب ترغاغام صاوعيت كم زي تقبله تغريصو بريزيدنت غزياو محدار كل تግራይ جنرال تادسه ورد بوغنم قدامي نسر اب كنات نغدي بسرح وسبات تخيوم الله يلوم خلي وغن ناب تግራይ ዝተቋዓዝ መራሕቲ ሃይማኖት ንዝራውን ሕዋሓትን ወኪሎም ዝርከቡ ኣሞንጎ ተዘታ መድረኽ ምብካይምን ኣብቶም ሽማግለታት ኣገርግር ከም ዝፈጠረን ተሓቢሩ مزب استسحاز سفي حواريتا خصمعيكم بخالي وجن أما قال الله بنجا معرفون نفرت حنت نفاري تحدقا قاتيموا تحدقا قبل على خلت سرحتنيا تبرر وقدات كم صعبة تفلي طلو توسخ لنا أبدو إثيوبيا متقعد تفصيل متوهيل نزح حبريتا متقعدتي أقربهم استوهالو دما كاب إثيوبيا 55 هكتار مريت تحاز سراويت السودان زحلو وحرصوتيهم توسخون دالينا لنا ኣብ ክልል ትግራይ ብሰንኪ ሕፅረት ነዳዲ ንልዕሊ 1.9 ሚልዮን ዝኾኑ ዜጋታት ሓገዝ ምግቢ መጻሕ ከም ዘይተኻለን ትግዚያዊ ምሕዳር ገሊጹ ኣብቲ ክልል ኣብ ዝመጽእ ዓመት እውን ልዕሊ 2 ሚልዮን ሰባት ሓገዝ ዘድልዩ ክኾኑ እዮም ተባሂሉ ብርክት ዝበሉ ሓደሽና ሓበሬታታትን ወፂኦም ኣለዉ ከም ዝስዕብ ክስማዓኩም እየ ሓቢርና ንከታተል ክቡራት ተኸታተልትና ብርክት ዝበሉ ሓበሬታ ናብ ዩቲዩብ ምጽዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ንኽበጽሐኩም ዜናታትና ብእዋኑ ንኽትከታተሉን ነዛ ዩቲዩብ ቻናል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ فلما قدامي منستر أو وجن حوحات صغار ولا زنبرة ناي نزرارو ترجعام زوجت كم زي تقبله تجلسوا بريزيدنت جزيهم حضر كل تجرا جنرال تحدثوا ورد بوجنهم بريزيدنت بلتجنا أبي أو كونات نقدي بالسر حسابات تخيل ليلهم بخلي وجنا بتجرا يستوقع عزم راح تحملت المزرعة حوحات وكلهم استرخوا أطعماني لسفا أمون قلت زيت أم مدرخ مبكام أبتمش ما قلت هتعجر كم استفترة تحبيرو اللي كمان بر دكتور دورتين جرو ميكائيل أبت مدرخ كم زي ترخون مخنيات دمان راح تحملت كم سجلت اللهم تفلتوا أما غلب مرة بزهان كأتو جبرون ناب تجري استوقعوا زمرحت هيمانتن ناب عدي سها خملسون كلو جناب مراغب بزهان بلتجنا مجلس أخوه تجيرهم تفنقلت أخوه حب مرحت خلل تجري تزقر ولا مرحت هيمانت كي جبرون ناب عدي سها ملاسهم استفلت أيو نزح على فخل تسومنات بلتجنا ناب تجري مرحت هيمانت تداليو ملاخ كدال خمس نبرن أب كل تجري مدلو كينات كم زل جيرون اتم حدار كزارو كم زنبرن بتخطط على خن حبرم تنحنا يزنقعن بس مسيرتش ماجلتاتي خم تبايلهم بتزات كده منستر سلام زدالو ومكاب سلمنا أرثوذكس وهذا بيت كريستيان استواتون أبوتاتنا بتجري توقعيزهم نجزيهم من جست أولاد هزباو دبلوماسيا ومرارح واحد أزراريون بجنرال تادس ورد مرحنتنا مرارح جزيهم من جستي زراروش ما قلتات مسألة مخنيات بزعوها سلام نمزتاي مخانو مسألة نبريزيدنت عدل هيومو جنرال تادس نوح جزي وسيدو 5 تزاربة زقلت من جتات أوز متأخم تجري كنات كجمر يزبل مرجع حسكم من تخوينكم نردوينا يقدس فيدرال بنك تخحسوا يخلي خول نزستوع لكم وسدو نايت النداد قرب مخانو يخون من قد معصاون توقعت مخلكالن تجبروا نايز أكليو دحر ناي برلمان زتونا أو يرخيب إذا نجر كونا أخمون كده جملكم ناي كونات مدلوا زبها نجر إلا ولا حدا خيد جفنا تملسنا نمتنخر نتعرض لنا كدوام منستر بزتها لحبريتها بتحي وخوني خل إلا أنا أمن نتي خونات ما أخل جيرهم ناي جزاء رؤسهم نجدي نمسرح زليو حيل تاتون أو كافي زلوي مثلنا نحنا ناي كونات صقاين نفلتنا بزخنا أكل ولا حنتي عينت ناي كونات مدلوا إلا كفيدرال منجست وجن نتسمع سلام أم تجارن لعلي ناتجرا يزموت من جدتات معتاو نداد مخل كالت كيرلو استورا رجد أتيخون استفنقال هزبي بزي ملاسو هزبنا قريت اللو بمقفع تقطع له انت خوين جنا ناي كونات دليت يخون مدلاو جن او وجننا يلن اليوم كم زبروه تجريتو جنرال تادسه كا وجن تግራይ ምስ ኤርትራ አሎ ብዛዕባ ዝበሃል ዝምድና ገልጹን ከለው ንሕና ኢትዮጵያ ካብ ምህናጽ ሓሊፉ ንኢትዮጵያ ናይ ምፍራስ ታሪኽ ይብልናን እንፈልጠሉ ባህሪና ንኢትዮጵያ በሰላም ንጸጥታን ልምዓትን ልዕል ዝበለት ሃገር ኣብ ምግባር እዩ እዚ ሁሉ በደል ምግፋዕን መከራና በጽሕና ንኢትዮጵያ ናይ ምፍራስ ተግባር ምስ መን ኣካል ኮይና ይንፍጽምን ፌደራል መንግስቲ ስጋት ስለዘለዎ ንህዝቢ ኣብ ምግፋዕን ምብዳልን ተግባሩ ኣትኪረሎ ምምጻእኹም ፈቲናዮ ንህዝቡ ነዘራርብዎ ግዴታኹም ፈጽሙ እንተፈናቀል ተዘራርቡ ተመሊስኩም ንህዝቡ ነርድእዎ ዝብል ምክሪ ሓሳብ መሃውን መዝገብና ይሕብር ምምሕዳር 4 ኪሎ ዝለኣኹም ሽማግለታት ቀጺሎም ዝተዘራርቡ ምስቶም ናይ ህዝባዊ ዲፕሎማሲ ተባሂሎም ዝጽውዑ ወገናት ክኸውን እንከሎ ብኦም ወገን ተመሳሳሊ ትሕዝቶ ዘለዎ መርገጺ ከም ዝተነገሮም ሰላምና ኣና ጥራይ ዘይኮነስ ንኻልኦት እውን ዝጠቅም እዩ ኩናትና በይ ከም ዘብጽሕ ኣይፍለጥን ሰላም ምርትዕና ከም እንደሊ ክትርድኡልና እንደሊ ኣብ ውሽጢ ትግራይ ዳግም ኩናት ክካየድ ዝደሊ ኣካል የለን ነዚ ነገር ንምክልኻል ኣበርቲዕኹም ክትሰርሑ እንደሊ ዝብል ድማ እቲ ቀንዲ ጉዳይ ምዃኑ ተፈሊጦሎ ኣብ መወዳእታ እቶም መራሕቲ ሃይማኖት ዝረኸብዎም ምስ ኣመራርሓ ሕወሓት ክኸውን እንከሎ እቲ ውድ ወኪሉ ዝተረኸቡ ኣቶ ኣማኑኤል ኣሰፋ ወይዘሮ ፈትለወርቅ ገብረእግዚአብሔርን ኣብርሃም ተኸስተን ካልኦት ሓለፍትን ምዃኖም ተሰሚዑ ኣሎ ሊቀመንበር ዶክተር ደብረጽዮን ገብረ ሚካኤል ዘይተረኸበሉ ምክንያት ጸገም ጥዕና ምዃኑ ብምግላጽ ነቲ ዘተ ካብ ወገን ሕወሓት ዝመርሕዎ ኣማኑኤል ኣሰፋ ምንባሮም ዝሕብሩ ምንጭታትና እቶም መራሕቲ ሃይማኖት
ንመፀና ብዛዕባ ሰላም ንምምኻሪና ምስ በሉ ኣቶ ኣማኒኤል መብርሂ ሂቦም ይብሉ። ኣብ ፓርላማ ቀዳማይ ሚኒስተር ብዛዕባ ኩናት ክዛረቡ ከለዉ ህዝብና ሰንቢዱ ኣሎ። ንሕና እውን ተጋጊና ኣለና፣ ስግኣት እውን ኣቲና ኣሎ፣ ኩናት ክጅምርሉ ይኾኑ ዝብል ስግኣት ወዲቕና ኣለና። መንገዲ እናዓፀወ ነዳዲ እናኸልከሉ ናይ ወገን ዝኾነ ተዋጋእቲ ብምዕራብን ብምብራቕን ብደቡብ እናሰልጠኑ ነንሕድሕድ ከውድኡና ይገብሩና ኣለዉ። ህዝብና ኣብ መከራን ኩናትን ፀኒሑ ተፈናቒሉ ኣብ መፅለሊ ካምፕ እናሞተ ኣብ ዘለውሉ እዋን መድሓኒትን ነዳድን ከይረክብ ይገብር ኣሎ። ኣብ ውሽጢ ኣብ ዘለዎ ኣመራርሓ እንተወሓደ ሓደ ኣባል ስድሩ ዘይጠፍኦ የለን። ህዝብና ሰላም ከም ዝደልና ፈለጥና፣ ኩናት እውን ከም ዘይደልና ተረድአና፣ ዋጋ ንኸፍለሉ ምክንያት የለን ኢሎም ዝተዛረቡ ኣቶ ኣማኒኤል ኣብ ልዕሊ ህዝቢ በፂሑ ዝበልዎ በደል እናቕረቡ ከለዉ ነውዓቶም ምቁፅፃር ሲኢኖም ምብካይ ከም ዝጀመሩ ዝሕብሩ ምንጭታትና በዚ እውን ነቶም መራሕቲ ሃይማኖት ክርበሹ ከም ዝተዓዘብና ይብሉ። እቲ ናይ ትግራይ ግዝያዊ መንግስቲ ኣጻለፍ ሓላፊ ህወሓት ዝኾነ ኣቶ ኣማኒኤል ኣሰፋ ንቀዳማይ ሚኒስትር ንምርካብን ንምዝራብን ብተደጋጋሚ ብኣካልን ብቴሌፎን ተማሓፂና ክንከውን ከለና ፍቃደኛታት ኣይኮኑልናን። ነቲ ስምምዕ ሰላም ናብ ምፍራስ ይወስድዎ ኣለዉ። ህወሓት ንሰላምን ልምዓትን ኢትዮጵያ ልዑል ኣበርክቶ ዝገበረ እዩ። ሕጂ ኣፍልጦ የብሉን ኢሎም ንህወሓት ሰሪዞም እዚ ኩሉ እናተፈፀመና ስቕንቲ ንብል ንህዝቢ ምጉዳእ ቀፂሎም መድሓኒት ከይረክብ ነዳዲ እውን ከይወፅሖ ይገብርዎ ኣለዉ። ኣብ መፅለሊ ዘሎ እውን እናጠፈ እዩ። ነዚ ነቲ ዝምልከቱ ኣካል ተውፅሕዎ ኢልና ንፅበ። ካብ ትግራይ ዝለዓለ ኩናት ይኹን ምድላው የለን። ፌደራል መንግስቲ ግና ብዝተጋገየ ሓበሬታ ናብ ኩናት ተኣቱ ይመስል ብምባል ኣብርሆም ተባሂሉ። ካልኣይ ተዛራባይ መድረክ እቲ ኣባል ፓርቲ ቢሮ እቲ ውድብ ኣብርሃም ተኸስተ ክኾን እንከለዉ ናይ ኣብዪ ኣሕመድ ኣገላልፃ ስግኣት ዝኣቱ ኩናት ንምጅማር ዝግበር ምንቅስቓስ ከም ዘሎ ዝሕብር እዩ። ኣብ ወገንናን ምንም ምድላውን ሓሳብን ከም ዘየለ ግን ፍለጡ። ከም ካልእ ህዝቢ እኳ ክንቀሳቐስ ከይኽእል ህዝቢ እቶም መራሕቲ ሃይማኖት ዝገብርዎ ኢሎም ዝሓሰብዎ ምኽሪ ሓሳብ ሰሪዞም ተባሂሉ። ግዝኣትን ተፈናቐልትን ምምላስ ዝኸኣልሉ ኩነታት ምስ መንግስቲ መኺሮም ህወሓትን ኣብዪ ትግራይን ፌደራል መንግስትን ክንዘራረብ ዝኽእልሉ መድረክ ፍጠሩ። እቲ ስምምዕ ዝተፈፀመ ብህወሓት ፌደራል መንግስትን መንጎን ብምዃኑ ብኣማኢተ ሸሓት ኣባላት ዘለዎም ህወሓት ኣይፈልጠኩም ንምባል ናይ ሰላምን ዕንቅፋትን ምዃኑ ብምባል ሓሳቦም ሂቦም ተባሂሉ። እቲ ናይ ብልፅግና መንግስቲ ኣቶም ዘተታት መራኸቢ ብዙሃን ከይኣቱ ሽማግለታት መምርሒ ምስ ሃበ እቶም መራሕቲ ሃይማኖት ናብ ኣዲስ ኣበባ ክምለሱ ከለዉ ግና ብኣፈኛታት እቲ ምምሕዳር መግለፂ ክወሃቦም ኣምሽዮም። እዚ ከምዚ ክብል ከሎ ኣብ መቐለ ኣላ ባነጋ መዕረፊ ነፈርቲ ሓንቲ ነፋሪት እቲ ሓደጋ ኣብ ልዕሊ ክልተ ሰራሕተኛታት በረራ ጉድኣት ተስዒቡ ተባሂሉ። እቲ ኣየር መንገዲ ብዛዕባ እቲ ጉዳይ ሓበሬታ ኣካፊሉ ሮዕ ምሸት ሰዓት 2 ክኸውን ቅሩብ ደቂቓ ክተርፎን ከሎ መቐለ ዝዓለበት ንብረት ናይ ኢትዮጵያ ኣየር መንገዲ ዝኾነት ኢቲ 298 ነፋሪት ኣብ ኣላ ባነጋ መዕረፎ ነፈርቲ ትዓልም ከላ ሓደጋ ጋጢምዋ። 49 ተጓዓዝቲ፣ 2 ገልገልቲ በረርትን 2 መራሕቲ ነፈርትን ኣሳፊራ ካብ ኣዲስ ኣበባ ናብ መቐለ እንትጓዓዝ ዝነበረት ነፋሪት ካብቲ መዕለዊ ቦታ ወፂኣ ዕግርግር ኣጋጢምዋ ክብል እቲ ኣየር መንገዲ ኣፍሊጡ ኣሎ። እታ ነፋሪት ክትዓልም ከላ ዝናብ ይዘንብ ከም ዝነበረ ዝበለ እቲ ኩባንያ ካብቶም ተሳፈርቲ ምንም ዓይነት ጉድኣት ከም ዘይወረደን 2 ሰራሕተኛታት በረራ ግን መጠነኛ ጉድኣት ከም ዝወረዶም ይብል። እቶም ካብ ሓደጋ ዝተረፉ ሰባት ንብረት ኣብ ቀረባ ዝርከብ ትካል ሕክምና ተወሲዶም ምስተሓከሙ ናብ ሆቴል ከም ዝኸዱ እውን ገሊጹ ኣሎ። ናይ ዓይኒ መሰኻኽር ድማ እታ ነፋሪት ካብቲ መዕለቢ ወፂኣ ኣብ ጭቃ ምስ ኣተወት ብፀጋማይ ክንፋ ጉድኣት ከም ዝወረዳ ይገልጹ። እቶም ተሳፈርቲ እውን ካብታ ነፋሪት ወፂኦም ብሰላም ምኻዶምን እዮም ዝሕብሩ። ኣብ ደቡብ ኢትዮጵያ መጥቃዕቲ ተፈፂሙ ተባሂሉ። ነዚ ሓበሬታ መጥቃዕቲ ቀሪቦም ዝተባሃሉ ድማ ካብ ኢትዮጵያ 55,000 ሄክታር መሬት ዝሓዘ ሰራዊት ሱዳን ዝሕልውዎ ሓረስቶት እዮም። ካብ ሰሜን ናይ ሱዳን ኢትዮጵያ ደቡብ ከባቢ ዳግማይ መዛረቢ ኮይኑ ኣሎ። ኤኤፍፒ ኣብ ናይ ሎሚ ፀብፃቡ ሓረስቶት ሱዳን ብዕጡቃት ሓይልታት ኢትዮጵያ መጥቃዕቲ ከም ዝተፈፀመሎምን ብምባል ብምልዓልን ፀብፃቡ ጀሚሩ ኣሎ። ሓደ ሓረስታይ ሱዳን ሓረሰን ከሎ ብሓረስቶት ኢትዮጵያ መጥቃዕቲ ተኸፊቱና ብምባል ምግላፅ ኣውፅይዎ ኣሎ። ኤኤፍፒ እንስሳታት ዝተወሰደሎም ሓረስቶት ከም ዘለዉ ብፍላይ ኣብ ዋድ ኣሩድ ዝተባሃለ ከባቢ መጥቃዕቲ መፋቱ ከም ዝነገርዎ እውን ገሊጹ ኣሎ። ኣብ ገዳሪፋት ግዝኣት 3 ኣቋሽት ብምልሻታት ኢትዮጵያ መጥቃዕቲ ከም ዝወረደ ዝብል እቲ ፀብፃብ ምንጪ ዋድ ኩሊ፣ ዋድ ኣሩዳን፣ ባራካት ኑራይን ኣብ ዝተባሃለ ቦታታት እቲ መጥቃዕቲ ፍጻሙ እናልዕለ እንተኾነ ግና ኣብዚ መጥቃዕቲ ዝወረደ ሰብኣውን ጉድኣትን የለን ኢሉ። ካብ ሰሜን ብውግእ ሕድሕድ ኣብ ውሽጢ እትርከብ ሱዳን ብሰራዊት ኢትዮጵያ ዝተዓጀበ ምልሻታትን ኢትዮጵያ ደቡብ ጥሒሶም ኣትዮም ኩሉ ብበዓል መዚኦም ኣቢሎም ኣፍሊጦም ነይሮም። ብመከላኸሊ ሰራዊት ዝተደገፈ ሚሊሻታት ናብ ኣልፋሻጋ ኣትዮም ንሓረሶት እቲ ከባቢ ካብ ምህራ ሰልዒሎም ክብል ሓደ በዓል መዚ ሱዳን ምግላጹ እንተኾነ ግና ኣብቲ ደቡብ ከባቢ ዝርከቡ ኢትዮጵያውያን ግን ነዚ ሓሶት ክብሉ ይገልጽዎ። እቲ ናይ ብልጽግና መንግስቲ ኣብ ክልል ትግራይ ኩናት ካብ ዝኸፍተሉ 2013 ዓመተ ምህረት ጀሚሩ ዝተወሰደና መሬት ሎሚ እውን ብሰራዊት ሱዳን ተታሒዙ ይርከብ። ካብ ሰላም በርአ ክሳብ ነፈስ ገበያ ከምኡ እውን ክሳብ ኣቡ ጠይር ኣብ ዝብሉ ከባቢ 55,000 ሄክታር መሬት ሒዞም እዮም ዝርከቡ ብምባል ገሊፆም እውን 55,000 ሄክታር መሬት ንሳቶም ሒዞም ኣለዉ። ሓረስታይ ኢትዮጵያ እቲ ክሓርሰ ይኽእልን ብወረዳ ቃል ጉባኤ ሒዝና ናብ ዞባ፣ ካብ ዞባ ቃሎ ጉባኤ ሒዝና ናብ ክልል፣ ካብ ክልል ቃሎ ጉባኤ ሒዝና ናብ ፌደራል መንግስቲ ልኢኽና። ፌደራል መንግስቲ ክሳብ ሕጂ ሓንቲ ዝበለና ነገር የለን። ብዘይካ ደብዳቤ ሓንቲ ጽኑዕ ዝረኣናዮ ነገር የለን።
ሚኒስተር ጉዳያት ወፃኢ መጀመርያ አቶ ደመቀ ነይሮም ንአቶ ደመቀ ረኺብናዮም ካብኡ ድሕሪኡ ሕጂ ፕሬዚዳንት ዝኾኑ አቶ ታየ ነይሮም ንአቶ ታየ እውን ረኺብናዮም ካብኡ ናብ ቀዳማይ ሚኒስተር ኣሰጋጊርና የለና ኢሎም ንቀዳማይ ሚኒስተር ምርካቡን ስለዘይኻልና ጉዳይና ኣብኡ ተዓፂዩ ተሪፉ ኣብ ክልል ትግራይ ኣብ ዝመጽ ዓመት ልዕሊ 2 ሚልዮን ሰባት ሓገዝ ዘልዩ ክኾኑ እዩ ተባሂሉ ኣሎ ትካል ረድኤት ኣሜሪካ USAID ኣብ ትግራይ ኣብ ዝርከባ 84 ወረዳታት ናይ ምግቢ ሓገዝ ምቕራብ ከም ዝቐጸለ ገሊጹ ብሰንኪ ሕጽረት ነዳዲ 1.9 ሚልዮን ዝበጽሕ ናይ ክልል ተጸጋዒ ምግቢ ዝበጽሖ ዝነበረ ሓገዝ ከም ዘይበጽሖ ናይ ትግራይ ኮሚሽን ኣመራርሓ ስጋኣት ሓደጉ ኣፍሊጡ ኣብቲ ክልል ኣብ መጽለልታት ዝርከብ ተፈናቐልቲ 50% ዝኣኽሉ ጥራይ ውሳነ ሓገዝ ምግቢ ክወጽሖም ከም ዝተገበረ እውን ተመልኪቱ ኣሎ ኣብ መንግስቲ ኣሜሪካ ዝርከብ ሓገዝ ምግቢ ኣብ ትግራይ 84 ወረዳታት ከም ዝቕጽሉ ዘፍለጠ ኮሚሽን ኣመራርሓ ስጋኣት ሓደጋ ትግራይ ገብሩ ቤት ገብሩ ዝጋብሔር እቲ ናይ ምግቢ ሓገዝ ዘከፋፈለሉ መስርሕን ኣብ 3 ደረጃታት ዝተኸፈለ እዩ ይብሉ እቲ ሓገዝ ከከም ኣድላይነቱ ኣብቲ ሓገዝ ዝደሊ መጠን ህዝቢ መሰረት ገይሩ ክውስኽ ወይ ክንኪ ይኽእል እዮም ኢሎም ክሳብ መወዳእታ ወርሒ ጥሪ 2018 ድማ ልዕሊ 2 ሚልዮን ዝኾኑ ነበርቲ እታ ክልል ህጹጽ ሓገዝ ምግቢ ንኽረኽቡ ከም ዝገብር ዝብል ምድላውን እቶም ኮሚሽነር ኣፍሊጦም እንተኾነ ግና ሕጂ ብዘሎ ናይ ነዳዲ ሕጽረት ሳዕቤን ህጹጽ ሓገዝ ዘልዮም ነበርቲ እቲ ክልል ንምብጻሕ ፈተና ከም ዝኾኖም እውን እቶም ኮሚሽነር ኣፍሊጦም ብምትሕብባር ትካል ረድኤት ካቶሊክ ዝምራሕ 7 መንግስታዊ ዘይኮኑ ትካላት ብሓባር ዘጠቓለለን ናይ ሓባር ኮሚሽን ስራሕቲ ግዜ ሓደጋ ንምክንዋንን ከም ዝካየድ ኣፍሊጦም ኣብ ኢትዮጵያ ኣህጉራዊ ፕሮግራም ምግቢ ኣብ ትግራይ ካብ ምክፋል ምግቢ ወፃኢ ብኻልእ ማሕበራዊ ስራሕትን ምክንዋኑ ከም ዝቐጸለ እውን ገሊጹ ኣሎ ኤምባሲ ኣሜሪካ ድማ ህጹጽ ሓገዝ ንዘልዮም ነበርቲ ዘቕርቡ ሓገዝ ምግቢ ከም ዝቐጸለ ኣፍሊጡ ኣሎ እቲ መንግስታት ዝኾነ ትካል ኣህጉራዊ ፕሮግራም ኣብ ሰሜን ምብራቕ ትግራይ ኣብ እትርከብ ከተማ ሽረ ዝርከብ ቤት ጽሕፈት ኣብ መወዳእታ ወርሒ ሰነ ከም ዝዓፀውዎ ምፍላጡን ሕጽረት ባጀት ሓደ ካብቲ ምኽንያት ምዃኑ ምግላጹን ዝሕበር ጸብጻብ ምቕራብና ይዝከር